ኣብ ደንቨር ሕቡራት መንግስታት ኣሜሪካ ዝርከባ ሃገራውያን ውዳቤታት ማለት ህግደፍ፣ ሃማደኤ፣ መንእሰያት ህግደፍ፣ ማሕበር ኤርትራውያን ኣሜሪካውያንን ካልኦትን ሓበራዊ መረዳእተን ብምዕባይ ሃገራዊ መንነትን ክብርታት ሕብረተሰብን ንምዕቃብን ናብ ሓደስቲ ወለዶታት ንምስግጋርን ጻዕርታተን ከም ዘሐይላ ኣረጋጊጸን። ንሳተን ነዚ ዝገለጻ ቅኒት ሓሳብ መሪሕ ተግባር ኣብ ትሕቲ ዝብል ቴማ ብ10ን 11ን ጥሪ ኣብ ከተማ ደንቨር ኮሎራዶ ኣብ ዘቃንዕኦ ዓውደ ዘተ እዩ። ንኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ወኪላ ቃላ ዘስምዐት ወይዘሮ ሓድነት ቀለታ ንህሉው ፖለቲካዊ፣ ቁጠባውን ዲፕሎማስያውን ኩነታትን ልምዓታዊ ገስጋስን ዝምልከት መብርሂ ድሕሪ ምቕራብ፣ እቲ ዓውደ ዘተ ንዝመጹ ብድሆታት ብንቕሓት ንምግጣም፣ ሃገራዊ ራእይ ንምስማር፣ ሓበራዊ መረዳእታ ንምፍጣር፣ ድኻማት ናብ ብልጫታት ንምቕያር፣ ከምኡ እውን ናብ መንእሰያት ንዘሎ ጽምዶ ንምዕባይ ዝዓለመ ከም ዝኾነ ኣረዲኣ። ብተወሳኺ ኣብቲ ዓውዲ ዘተ ንዕላማታት ናይቲ ሓድሽ ዝተመስረተ ሃገራዊ ማሕበር ኤርትራውያን ኣሜሪካውያን ዘብርህ ዕቃበን ምስግጋርን ሓድነትን ባህልን ምብራኽ ንቕሓት ሕብረተሰብ ከምኡ እውን ንሃገርካን ሕብረተሰብካን ምብርካት ብዝምልከት ብሰፊሑ ተዘትዩ። ኣብ መወዳእታ ተሳተፍቲ ኣብ ውጥን ስራሕ 2015 ብዕምቆት ድሕሪ ምዝታይ ንስርሖም ዘደንፍዕ ርእይቶታት ከም ዘካየዱ ካብቲ ቦታ ዝበጽሓና ሓበሬታ ኣብሪሁ። ዕላማ ናይዚ ኣቐዲሙ እውን ኣብ ካልእ ከባቢታት ሕቡራት መንግስታት ኣሜሪካ ክሰላሰል ዝጸንሐ ዓውደ ዘተ ሃገራዊ ራእይ ንምጭባጥ፣ ውህደት ኩሎም ሃገራውያን ውዳቤታት ንምርግጋጽ፣ ብህዝብን መንግስትን ኤርትራ ብዛዕባ ዝዕመሙ ዘለዉ ሃገራዊ መደባት ንጹር መረዳእታ ንምፍጣር፣ ከምኡ እውን ተሳታፍነት ዜጋታት ንምድንፋዕ ከም ዝኾነ ይፍለጥ። ኣብ ንኡስ ዞባ ሃበሮ ኣብ ምጥርናፍ ዓድታትን ምትእትታው ዘመናዊ ሕርሻን ዘተባብዕ ስራሕ ከም ዝተተግበረን ጽቡቕ ውጽኢት ከም ዝተረኽቦን ኣመሓዳሪ እቲ ንኡስ ዞባ ኣቶ ሳልሕ ሓጂ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ሳልሕ፣ ህዝቢ እቲ ንኡስ ዞባ ካብ ሰበኽ ሳግማዊ ህይወት ተገላጊሉ ቀዋምን ውሑስን ናብራ ንኽመርሕ ኣብ ዝተጸንዓ ቀወምቲ ዓድታት ንምጥርናፍ ዝተጀመረ ስራሕ ኣብ 2014 ብዝለዓለ ከም ዝተሰርሓሉ ብምሕባር፣ ነዚ ዝያዳ ንምቕጻሉ ኣብ ዝተፈላለየ ከባቢታት ንኡስ ዞባ ማሕበራዊ ኣገልግሎታት ይዋደድ ከም ዘሎ ገሊጹ። ኣብ ምምሕዳራት ከባቢ ፍልፍለ፣ ኣፍዕዩንን ሃበሮ ጻዕዳን ዝተኸፍታ ሰለስተ መደበራት ጥዕናን ኣብ ዓሪታይ ዝተሃንጸ ዘመናዊ ማእከል ጥዕናን ኣብ ምውሓስ ጥዕና ነበርቲ ብሓፈሻ ምርግጋጽ ድሕነት ኣደን ህጻንን ድማ ብፍላይ ልዑል ኣበርክቶ ይገብር ምህላው ጠቒሱ ድማ ኣብተን ዝተረፋ ዓድታት ብመገዲ ኣጋር ሓካይም ኣገልግሎት ጥዕና ይወሃብ ከም ዘሎ ገሊጹ። ንዝርግሐ ትካላት ትምህርቲ ብዝምልከት ከኣ ካብ መዋእለ ህጻናት ክሳብ ማእከላይ ደረጃ ስሩዕ ኣገልግሎታት ዝህባ ኣብያተ ትምህርቲ ከም ዘለዋ፣ ናይ ምጅማር ትምህርቲ ግዜ ንዝሓለፎም ጓሶት ዘገልግላ ክልተ ነቑጣታት ድማ ከም ዝተኸፍታ ዝጠቐሰ ኣቶ ሳልሕ፣ ቁጽሪ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ገና ከምቲ ዝድለ ስለ ዘየለ ክብ ንምባሉ ክካየድ ዝጸንሐ ጻዕሪ ክሕይል ከም ዝግባእ ኣዘኻኺሩ። እቲ ንኡስ ዞባ ናይ 24 ሰዓታት ኣገልግሎት ኤሌክትሪሲቲ ንኽረክብ ብዝሰላሰል ዘሎ ስራሕ ኣብ ምምሕዳራት ከባቢ ዓሪታይ፣ ፍልፍለ፣ ገለትን ቃርዖቦልን መስመራት ተዋዲዱ ከም ዘሎ፣ መራኸቢታት እውን ደሓን ዝኾነ ሸፈነ ከም ዘለዎ ዝሓበረ ኣቶ ሳልሕ፣ ኣብ ምምሕዳር ከባቢ ፍልፍለ ዝተዋደደ ነቑጣታት ማይ ዛጊት ኣገልግሎት ብዘይምጅማሩ ህዝቢ ጽሬቱ ዘይተሓለወ ማይ ይሰቲ ምህላው ብምምልካት፣ ምምሕዳራት ገለትን ኣፍዕዩንን ካብተን ብዋሕዲ ማይ ዝሽገራ ምዃነን ኣብሪሁ። ኣመሓዳሪ ንኡስ ዞባ ሃበሮ ኣቶ ሳልሕ ሓጂ ኣብ መወዳእታ፣ ህዝቢ ኣብ ሕርሻ ኣበርቲዑ ክሰርሕ ብዝካየድ ዘሎ ጻዕሪ ድሮ ዝተበጋገሰ ንኣሽቱ ሕርሻታት ከም ዘሎ፣ ሕርሻዊ ልምዓት ፊዛ ንምብርባር ድማ ተስፋ ተገይሩ ምህላው ኣረዲኡ። ኣብ ዞባ ማእከል ንኡስ ዞባ ገዘባንዳ ዝርከቡ ተምሃሮ ማእከላይን ካልኣይን ደረጃ ኣብያተ ትምህርቲ ልምዓት፣ ፊንላንድ ሚስዮን፣ ብድሆን ሓርበኛታትን ጎኒ ጎኒ ትምህርቶም ኣብ ልምዓታዊ መደባትን ማእቶታዊ ንጥፈታትን ብዝለዓለ ክሳተፉ ምዃኖም ገሊጾም። ኣመሓዳሪ እቲ ንኡስ ዞባ ኣቶ ፍጹም ሃይለን ኣመሓዳሪ ምምሕዳር ከባቢ ማይ ጃሕጃሕ ኣቶ ሚካኤል ኪዳነን ንኤሪና ኣብ ዝሃብዎ ሓበሬታ፣ ተምሃሮ ከም መቐጸልታ ናይቲ ኣብ ዝሓለፈ እዋናት ከካይድዎ ዝጸንሑ ንጥፈታት ኣብ ኣርባዕተ ጉጅለታት ተመዲቦም ጽሬት ከባቢኦም ንምውሓስን ግርማ ከተማ ዝኾኑ ኣግራብ ኣብ ምኹስኳስን ኣድማዒ ዕማም ከም ዘሰላሰሉ ሓቢሮም። ርእሰ መምህር ቤት ትምህርቲ ማእከላይ ደረጃ ብድሆ መምህር ቴድሮስ ገብረዝጋብሄርን ሓላፊ ስነ መምህራናዊ ኣገልግሎት ቤት ትምህርቲ ማእከላይ ደረጃ ሓርበኛታት መምህር መኮነን ፍቓዱን ድማ ተምሃሮ ዕላማ እቲ ማእቶት ብቐንዱ ጥዕና ከባብን ጽባቐ ከተማን ንምዕቃብ ከም ዝኾነ ብምምልካት ብትግሃትን ልዑል ወንን ንዘሰላስልዎ ዕዉት ስራሕ ሞጊሶም። እቲ ማእቶታዊ ንጥፈታት ናይ ስራሕን ምትሕግጋዝን ባህሊ ዝኹስኩስ ምዃኑ ዝሓበሩ ተምሃሮ ብወገኖም፣ ጽሩይ ከባቢ ምውናን ብጉድለት ጽሬት ዝስዕቡ ሕማማት ኣብ ምግታእ ዘለዎ ተራ ብምግንዛብ፣ ነቲ ዕማም ብሰናይ ድሌት ከም ዘካይድዎ ጠቒሶም፣ ብዓቕሞም ከበርክትዎ ዝኽእሉ ኣብ ምግባር ድሕር ከም ዘይብሉ ድማ ኣረጋጊጾም። ኤርትራውያን ተቐማጦ እስራኤል መሰሰኒ ማዕከን ሕድሪ ሰማእታት ዝውዕል 181,650 ዶላር፣ ንመናበዪ ስድራ ስውኣት ዝውዕል ድማ 13,375 ዶላር ከም ዘበርከቱ ሚኒስትሪ ዕዮን ሰብኣዊ ድሕነትን ንኤሪና ኣብ ዝለኣኾ ሓበሬታ ነጺሩ። ብመሰረት ሓበሬታ 5,350 ዶላር ካብዚ ነበርቲ ከተማ ሬሄቮት ንመሰሰኒ ማዕከን ሕድሪ ሰማእታት ዘወፈይዎ ከም ዝኾነ ተፈሊጡ ኣሎ። እቶም ዜጋታት ኣብ ዝሃብዎ ርእይቶ ካብ ክብርታት ህዝቢ ኤርትራ ዝኾነ ናይ ምትሕግጋዝ ባህሊ ከም ዝሕብኖም ብምግላጽ፣ መንግስቲ ጽጉማት ወገናት ንምሕጋዝ ንዝገብሮ ዘሎ ጻዕሪ ንምዕዛብ እጃሞም ንምብርካት ድልውነቶም ኣረጋጊጾም። ኤርትራዊ ኣትሌት ተኽለማርያም መድሕን ትማሊ ሰንበት 11 ጥሪ ኣብ ውድድር ሳን ሰባስቲያን ስጳኛ ኣብ ዝተኻየደ መበል 60 ኣህጉራዊ ውድድር ጉያ መሮር ንሳልሳይ ተኸታታሊ ግዜ ዓወት ኣመዝጊቦም። ኣብቲ ሓያሎ ስሙያት ኣትሌታት ዝተሳተፍዎ ውድድር ኣትሌት ተኽለማርያም ንውድድሩ ብ30 ደቂቕን 45 ካልኢትን ብምፍጻም ምስቲ ን47 ዓመታት ከይተደፍረ ዝጸንሐ ክብረ ወሰን ከም ዝተመዓራረየ መርበብ ሓበሬታ ያፍ ገሊጾም። ኣትሌት ተኽለማርያም ነቲ ውድድር ምስ ኡጋንዳዊ መቐናቕንቱ ቲሞቲ ትሮይቲች ብምዃን ክቕልሶ ድሕሪ ምውዓል ነቲ ክዕወት ልዑል ግምት ዝተዋህቦ ኡጋንዳዊ ትሮይቲች ኣብ መወዳእታ ደቓይቕ ሓያል መጥቃዕቲ ብምግባር ናይ 11 ካልኢት ጋግ ከም ዘንጸፈሉ ተፈሊጦም። ኣብዚ ጭቃን ካልእ መሰናኽላትን ዝዓብለሎ በዳሂ ከም ዝነበረ ዝተሓበረ ውድድር ኣትሌት ተኽለማርያም ምስቲ ኢትዮጵያዊ ኣትሌት ማሞ ወልደ ካብ 1963 ክሳብ 1966 ኣከታቲሉ ብምዕዋት ሒዝዎ ንዝነበረ ናይ ሰለስተ ዓወታት ክብረ ወሰን እዩ ተመዓራሪዎ።